ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣገዳሲ ምዕባለ፣ ብፍላይ ኣብ ሃገረ ፈረንሳ ዝካየድ ዘሎ፣ ብሓፈሻ ብደረጃ ኤውሮጳን ኣብዘን ምዕቡላት ሃገራትን ግን እቲ ሚድያ ዝዛረቦ ዘሎን ኣብ ልዕሊ ስደተኛታት፣ ኣብ ልዕሊ ኣስላም፣ ብፍላይ ድማ ገለ ኮመንቴተርስ ናይ ሞስለም ሃገራት ወይ ድማ ተኸተልቲ እምነት ምስልምና ነቲ ዘሎ ኩነታት ቅድሚ ሕጂ ዝተዛረብዎ ናበይ ገጹ ክኸይድ ከም ዝኽእል እዚ ተዛሪቦሞን ነጊሮሞን ዝነበሩ ናብ ተግባር ይልወጥ ኣሎ። ስለዚ እዚ ሎሚ ንሪኦ ዘለና ኣብ ሶሻል ሚድያ፣ ብፍላይ ኣብ ትዊተር፣ ብብዙሓት ጸረ ስደተኛታት ዝኾኑ ጸዓዱ ሰርኩሌት ይገብር ኣሎ። እዚ ድማ ምስ ግዜ ናብ ፖሊሲ ክቕየር ዝኽእልን ንህይወት ንዓና ንነፍሲ ወከፍና ክጸልወና ዝኽእል ምዃኑ ምርዳእን ምግንዛብን የድሊ። ስለዚ ምስቲ ኣብ ፈረንሳ ዝካየድ ዘሎ ብርቱዕ ናዕቢ እንታይ ዓይነት ስጉምቲ ኣንጻሩ ክመጽእ ከም ዝኽእል ኩሉ ሰብ ክሓስበሉ ይግባእ። So እዚ ነገራት እዚ ኣስተውዒልና ንኽንርኢ ንክሕግዘና እዩ። ላይክ ግበርዋ፣ ክሳብ መወዳእታ ተኸታቲልኩማ ድማ ኣገዳሲ ሓበሬታ ክትረኽቡላ ትኽእሉ ኢኹም። መጀመርያ እቲ ኩነታት እንታይ ኢና ንዛረብ ዘለና? ኣብ ዝሓለፈ ቪድዮ ገይረ ነይረ። እቲ ምዕባለ ናበይ ገጹ ይኸይድ ኣሎ፣ እንታይ ይበሃል ኣሎ ኣብዚ እዋን እዚ ንኽንርኢ መብርሂ ክትኮነና በዚያ ንጀምር። France appears to be living through its George Floyd moment. Rioting and mass looting have swept the country over the last few nights. The unrest was sparked by the police shooting of 17-year-old French Algerian Nahel M, who was shot by cops after speeding away from a police stop. The officer responsible was immediately charged with manslaughter, but then all hell broke loose. Criminal opportunists immediately exploiting the chaos to engage in mass looting and widespread arson. Proving again that this reaction has nothing to do with justice and everything to do with their seething hatred for the country. So ኣብ ዝሓለፈ ከም ዝረኣናዮ ወዲ 17 መንእሰይ ፈረንሳዊ ኣልጀርያዊ መበቆል ዘለዎ ካብ ፖሊስ ክሃድም ክብል ፖሊስ ረሺኖም ከም ዝቐተልዎ ብርቱዕ ዝኾነ ሓዘንን ግብረ መልስን ከም ዘስዓበ፣ እቲ ካብቲ ኩነታት እቲ ቀጺሉ ዝኸይድ ዘሎ ግን ገለገለ ሰባት ዝብልዎ ዘለዉ ምስቲ ዘጋጠመ ኩነታት እውን ዝኸይድ ኣይኮነን። ምኽንያቱ እቲ ዝግበር ዘሎ ዕንወት ኣብ ልዕሊ ትሕተ ቅርጺ፣ ዕንወት ኣብ ኢንፍራስትራክቸር፣ ኣብ ትካላትን ኣብ ቢዝነሳትን ዝረአ ዘሎ ሕልፍ ዝበለ ናይ ስርቂ፣ ኦርጋናይዝድ ስርቂ፣ እዚ ምስቲ ዘጋጠመ ዘተሓሕዝ የብሉን ዝብሉ ወገናት እናማዕበሉ ይመፁ ኣለዉ። እንታይ ምዃኑ ሕጂ ክልተ ካልኦት፣ ካብ ሓደ ሚኒስትሪ ጉዳያት ወፃኢ ናይ UAE ዝነበረ፣ ናይ ኢማራት ዝነበረ፣ ኣብ 2017 ብዛዕባ እዚ ኩነታት እዚ ከምዚ ዓይነት ናዕቢ ኣብ ዝተላዕለሉ ዝተዛረቦ ክንርኢ ኢና። ካልእ ድማ ነዚ ኩነታት እዚ ብኸመይ ይገልጾ ኣሎ፣ ኣዝዩ ኣገዳሲ መድረኽ ክንርኢ ኢና። ይወድእ እሞ ድሕሪኡ ናብቲ ዝቕጽል ክንሓልፍ ኢና። In general. President Macron knows who to blame, though. Social media. Yeah, that's the real problem. It's what happens when you absorb millions of migrants into a European country at an accelerated pace. So ናብ ስደተኛታት እዮም ዘጽግዕዎ ዘሎ ብዙሓት። ሕጂ ንስማዕ እንታይ ኢሎም ካልኦት ክኢላታት ብዛዕባ እዛ ኣርእስቲ፣ ኣገዳሲ፣ ብዙሓት ሰባት እውን ሼር ዝገብርዎ ዘሎ ኮንተንት እዩ እዚ። Come a day that we will see far more radical extremists and terrorists coming out of Europe because of lack of decision making, trying to be politically correct, or assuming that they know the Middle East and they know Islam and they know the others far better than we do. And I'm sorry, but that's pure ignorance. እንታይ ኢሉ? ኣብ 2017 እዩ ተዛሪብዋ። ብዓረብ እዩ ዝዛረብ ነይሩ። ጠጠው ኢሉ ነዚኣ ምንታን ክትርዳእኩም ብእንግሊሽ ክቕይረልኩም እየ ኢሉ። ነዚ ኣነ ዝብሎ ዘለኹ ኣስተውዕልሉ። ግዜ ክመጽእ እዩ፣ ኣብ ገለ ነጥቢ ግዜ ክመጽእ እዩ። እቲ ቀንዲ ኣኽረርትን ፋንዳሜንታሊስትን ከምኡ እውን ግብረ ሽበራውያን ካብ ሃገራት ኤስያ ወይ ካብ ማእከላይ ምብራቕ ዘይኮነ ካብ ኤውሮጳ ናብ ካልእ ዓለም ዝመጽእሉ ግዜ ክመጽእ እዩ። እዚ ድማ ካብ ምንታይ እዩ ክመጽእ ኢሉ? ሓደ እቶም መራሕቲ ስጉምቲ ይወስዱ ስለ ዘየለዉ፣ lack of decision making፣ ዘድሊ ስጉምቲ ነቲ ጸገም ንምሕዋይ ይወስዱ ስለ ዘየለዉ። ካልኣይ ፖለቲካል ኮሬክትነስ፣ እንታይ ክትዛረብ ኣለካ፣ እንታይ ክትብል ኣለካ፣ እቶም ፖለቲከኛታት ኣመና ስለ ዝጥንቀቑ ዘለዉ ነቲ ርኡይ ጸገም ከሕውይዎ ኣይክእሉን እዮም ዘለዉ። ምኽንያቱ ኣንጻሩ ተተዛሪብካ ዝለዓል ሕብረተሰብ ስለ ዘሎ። እዚ ግን ኢንጀነራል ክንሪኦ ከለና እንታይ ኢልዎ? እታ ሳልሰይቲ ነጥቢ ድማ፣ ሶሪ፣ ሳልሰይቲ ነጥቢ ድማ ንኣስላም ከምኡ እውን ነዚ ዓረብ ዓለም ልዕሌና፣ ልዕሊ እቶም ኣብኡ ንነብር ዘለና፣ ልዕሊ እቶም ዓረብ ዝፈልጡና ኮይኑ ስለ ዝስምዖም ዘሎ፣ ካብዞም ሰለስተ ነጥብታት እቲ ዝለዓለ ጸገም ግብረ ሽበራዊ ወይ ከዓ እዚ ሬሲስት፣ እዚ ናይ ቴሮሪስት ወይ ከዓ ፋንዳሜንታሊስት ኣተሓሳስባ ካብ ኤውሮፓ ክፍልፍል ክጅምር እዩ ኢሉ ነይሩ። ልክዕ ከምቲ ዝበሎ ድማ እነልካ። እዚ ግን ብድምር ክሪኦ ከለኹ ፒውር ንጹር ድንቁርና ናይ ኤውሮጳውያን እዩ ብምባል ተሪር ዘረባ ተዛሪቡ ነይሩ። ኣገይን ካብቶም ሮያል ፋሚሊ ናይ ኢማራት እዩ እዚ። ኣብዚ ሶሻል ሚድያ ድማ ብተደጋጋሚ ነቲ ዝበሎ ከጋድሕዎ ጸኒሖም ነይሮም እዮም። ስለዚ ሕጂ ኔክስት ክኢላ ኢማም ዝተዛረቦ ክንርኢ ኢና። ድሕሪኡ ሓደ ዓቢ ሼኽ ናይ ምስልምና ድማ ዝተዛረቦ ክንርኢ ኢና። ንቐጽል። Assuming that they know the Middle East and they know trying to be politically correct, or assuming that they know the Middle East and they know Islam and they know the others far better than we do. And I'm sorry, but that's pure ignorance. ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከድካ ክትምሃር ዕድል ተኸፊቱልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁጽሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንጽ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ኣብ ፕሮግራማት ናትና ተማሂርኩም ናብ ስጉምቲ ክወስደኩም ስለ ዝኽእል ተጠቐሙሉ ይብለኩም። Thank you very much. Extremist groups. እዚኣ ድማ ስምዕዋ። Very, very powerful message. The other extremist groups, like the Muslim Brotherhood, who are friends with the IRGC and Hezbollahi people, they cannot operate in Bahrain, in Oman. These are Muslim countries. Where do they operate? In London, in France, in Washington, D.C., in Australia. Again, this is very, very interesting concept. ገለ ገለ ግብረ ሽበራውያን ትካላት ከም በዓል ሙስሊም ብራዘርሁድ ከምኡ እውን ሕዝብላ ካልኦትን ጠቒሱ፣ እዚኦም ውድባት እዚኣቶም ወይ ከዞም ጥርናፈታት እዚኣቶም ኣብ ዱባይ ይኹን ኣብ UAE፣ ኣብ ዖማን፣ ኣብ ባሕረይን፣ ኣብዘን ሃገራት ዓረብ ቦታ የብሎምን። ኣበይ እቲ ቀንዲ መደበራቶም ይብል ኣሎ? ኣብ ፈረንሳ፣ ኣብ ዓዲ እንግሊዝ፣ ኣብ ኣሜሪካ፣ ኣብ ኣውስትሬልያ። ብኸመይ? ስምዕዎ ደሓን። Toronto, they operate here. They have bank accounts, they register charity. Right. So Macron, the president of France, recently said the Islamic world is in a crisis. I say, no, you are in a crisis. You went to the Muslim እሱ እንታይ ይብል ኣሎ? ከምኡውን ኣብ ካናዳን ኣብ ካልኦት ምዕቡላት ዓለምን ግብረ ሰናይ ማሕበራት ወይ ከዓ ቻሪቲስ መዝጊቦም ባንክታቶምን ኣካላቶምን ውዳብዮምን ኣብኡ እዩ ዘሎ። ኣብ ዝሓለፈ እዋን ናይ ፈረንሳ ፕሬዚደንት ማክሮን እንታይ ኢሉ ነይሩ? ኣብዚ ናይ እስላም ዓለም ወይ ከዓ ኣብዚ እስላማዊ ሃገራት ክራይሲስ ወይ ከዓ ቅልውላው ኣጋጢሙ ኣሎ ኢሉ ነይሩ። ተጋጊኻ ኣለኻ። እቲ ቀንዲ ቅልውላው ኣባኻ እዩ ዘሎ፣ ኣብ ዓድኻ እዩ ዘሎ። ምኽንያቱ ብኸመይ ይመጽእ ኣሎ እቲ ቅልውላው? ሕጂ ስምዋ፣ እታ ቀንዲ ኣገዳሲት። And you imported the garbage that the Muslim countries wanted to put in prison or isolate away from society. You went and you imported them. እቲ ቀንዲ ጸገም ድማ እዚኣ እያ። ሓቂ ድያ ሓሶት ኣይፈልጥን እየ፣ ግን very, very strong statement እዩ። እዚ ብርቱዕ ዝኾነ ቋንቋ እዩ። እንታይ ይብል ኣሎ? እቲ ጸገም ናብ ፈረንሳ መጺኡ ዘሎ፣ ፈረንሳ ንረብሓኣ፣ ንትካላታ፣ ሰራሕተኛታት ደልያ ኣብዘን ሃገራት፣ ብፍላይ ጽንሕ ኢልና ክንሪኦ ኢና፣ ሞሮኮ፣ ኣልጀርያ፣ ቱኒዝያ፣ ካልኦት ሃገራት ዓረብ ከይዶም ሰባት ወሲዶም። እንታይ ዓይነት ሰባት እዮም ወሲዶም ይብል ኣሎ? ዘይጠቅም ክፋል ናይቲ ሕብረተሰብ፣ እዚአን ሃገራት እዚኣቶም ነቶም ሰባት ወሲዶም ኣብ እስር ቤት ክእትውዎም ዝግብኦም ወይ ከዓ ፀገም ዝፈጥሩ ዝነበሩ፣ እስር ቤት ዝቦትኦም ዝነበሩ ሰባት ክትምዝምዝ ኢልካ፣ ፈረንሳ ክትምዝምዞም ኢላ፣ ብትሑት ከተስርሖም ኢላ ወሲዳቶ። እዚ ፅንሕ ኢልና እውን ብትንተና ክንሪኦ ኢና ብዓሚቑ። So እንታይ ኣስዒቦም እዚኦም ሰባት ምስ ከዱ? ስምዕዎ ሕጂ። ላይክ ግበርዋ ፕሊዝ። Why? For cheap labor. But these Islamist extremists, they don't want to work. They want free welfare. They want to marry French women, blonde hair, blue eyes. They don't have time to work. So look at Poland. እንታይ ይብላ ኣሎ? ፈረንሳ ሕሱር ጉልበት፣ ብናፃ ብሕሱር ዝሰርሓላ ጉልበት ደልያ ወሲዳ። እቶም ዝወሰድዎም ዓይነት ሰባት ግን ስራሕ ዝደልዩ ይነበሩን። እንታይ ደኣ ኣብቲ ናይ መንግስቲ ዌልፌር ኮፍ ኢሎም ክጥቀሙ፣ ከምኡ ድማ ኣንስትን ደቂ ኣንስትዮ ፈረንሳውያን ወሲዶም፣ ነቶም ደቂ ፈረንሳውያን ወሲዶም ክምርዓወን ንሶም ክድቅሱን እምበር ክሰርሑ ዘይደልዮም ይብላ ኣሎ። ብርቱዕ ዝኾነ ቋንቋ እዩ። ሓቅነቱን ሓቂ እኳ ኣይመስለንን፣ ግን ርእይቶ ናቱ እዩ፣ ንስማዓዮ። ስለምንታይ ከምኡ ይብላ ኣሎ? ሕጂ እዚ ዓይነት ቋንቋ ድማ እዮም ብብዝሒ ሼር ዝገብርዎ ዘለዉ። ክንጥንቀቕ ክንክእል ኣለና። እዛ ቪድዮ እዚኣ ኣብ ትዊተር ጥራይ ከባቢ 10 20 ሰባት፣ እሞ ከዓ ራዲካል ፀዓዱ ማለት እዩ፣ ካብቶም የማን ዝኾኑ ፀዓዱ ሼር ክገብርዋ ኣነ ዝረኣኽዎ ጥራይ። ኣብ ካልእ ግደፎ፣ ኣብ ቲክቶክ ብዙሕ ሰብ ሼር ገይርዋ ኣሎ። ንስማዓዮ፣ ምክንያቱ ልክዕ ምስ ዝደልይዎ ስለ ዝኸይድ። They don't complain from Islamic extremism, not a single terrorist attack in Poland. The moment they sense there's a problem, they crack down on it. Polish policy, beautiful. The French, no. Come. ፖሊስ እንታይ ይብላ ኣብ ፖላንድ ይብላ ኣሎ። እዚ ፀገም እዚ ናይ ኣስላም፣ ኣኽረርቲ ኣስላም ከምኡ እውን ኣኽራርነት ኣብ ፖላንድ ኣይረአን እዩ። ምክንያቱ ፀገም ከጋጥም ከሎ ከይዶም ነቲ ፀገም ክፈትሕዎ ስለ ዝኽእሉ። ኣበይ ዳ እዩ ዝረአ? ኣብ ፈረንሳ። ነቶም ንስደተኛታት ብዙሓት ምዕራባውያን ዓለም ከም ዝኸስዎም ዘለዉ፣ ብዘይ ፅቡቕ ዝኾነ ክንክን ስደተኛታት ደምፁ ዝነበሩ ዝብል ቋንቋ ማለት እዩ። When they come, they use the resources. They go to Washington, D.C., and they sit in Congress. They support the Iranian regime. They go against the sanctions in Congress, right, with their hijab. Why? Because the ideology is filth to begin with. When you import that, or you allow it in, or you amplify it, or you glorify it in any way, you make your bed, sleep in it. So that is also a problem of the West. The question is, Tina, did the extremists become stronger or the West become weaker? I say it's both. Wow, so, so powerful. እንታይ ይብል ኣሎ? ነዞም ሰባት እዚኣቶም ኣብ ሕብረተሰብ ባዕልካ ኣምፂኻ ከም ዝደለይዎ ንክኸዱ፣ ከም ምርጫታቶም ንክኸዱ ጌርካ፣ ፅባሕ ንግሆ ፀገም ምስ መፀካ ምእዋይ ኣይኮነን። ስለዚ ብሓፈሻ ይብል ኣሎ፣ እቲ ሕቶ እዚኦም ዓይነት ሕብረተሰብ እሳቶም ድዮም ሓይሎም ወይስ እቲ ምዕራባዊ ሕብረተሰብ እዩ ደኺሙ? እቲ መልሲ ድማ ክልቲኡ ኢሉ። እቲ ምዕራባዊ ህዝቢ ደኺሙ፣ እዚ ስደተኛ እዚ ዓይነት ዝብሎ ዘሎ ድማ እናሓየሉ መፅዮም። እቲ ውፅኢት ናቱ ድማ ምናልባት እዚኣ ሕጂ ንሰምዓ ክትከውን ትኽእል እያ። ፕሊስ ላይክ ግበርዋ። Let's listen to this one. 50، في 2050 يعني سيكون مثلا عدد المسلمين في فرنسا أكثر من الفرنسيين، ولكن نحن يعني خلينا نقول لا نعول على أن مثل هذه الأرقام هي التي ستحول هذا البلد إلى እንታይ ይብላ ኣሎ? ኣብ 2050 ኣብ ሃገረ ፈረንሳ ዝበዝሐ ኣስላም ክኸውን እዩ ይብላ ኣሎ። በቲ ፖፑሌሽን ናቶም፣ በቲ እቲኦም ምዕራባውያን ኣይወልዱ ኣይዛመዱ፣ ኣብ ልዕሊኡ ድማ ግብረ ሰዶማውነትን ገለመለን ኣብ ልዕሊኡ ይወስኽሉ። ስለዚ እታ ሃገር ናብ ኣስላም ንክትቅየር ዝለዓለ ተኽእሎ ከም ዘሎ ይዛረብ ኣሎ። እዚ እውን ሓደ ውሩይ ሼክ እዩ። ኣብ መኣስ እዩ ከምኡ ኢሉ? ኣብ 2019። ኣል ሳሃቅ ሞስክ ኣድረስ ባሼክ ዓብዱ ታሪቅ ኣልዲን ኣልዳሃሪ ዝተባህለ ማለት እዩ። ንስማዓዮ ሕጂ። الأرقام هي التي ستحول هذا البلد إلى بلد إيه؟ إسلامي. الذي نعول عليه بأنه لابد أن يكون هناك دولة للمسلمين، هذه الدولة تحمل الإسلام، تحمل الإسلام هداية ونور بالجهاد في سبيل الله عز وجل، تحمل هذه الرسالة وهذه الرحمة إلى الناس. وبالتالي عندما يرى الناس عدل الإسلام ونور الإسلام وهدى الإسلام ورحمة الإسلام فيدخلون في ሶ እንታይ ይብል ኣሎ ምስቲ እቲ መደብ ወይ እቲ ኣካይዳ፣ እቲ እስላም እቲ ሕብረተሰብ ኣብዚ መፂኡ ዘሎ ሓደ ሃገር ናይ ምስላም ክህልዎ ክኽእል ኣለዎ ኣብዚ ምዕራባዊ ዓለም። ነዚ ንምግባር ድማ በቲ ኩሉ ወገን እንድሕሪ ሰሪሕካሉ ክብፃሕ ከም ዝኽእል፣ ከምኡ ድማ እቲ ሃገራት ድማ ብሕግታትን ብኣካይዳን ምስ እስልምና ብዝኸይድ ላይፍ ስታይልን ወይ ከዓ ኣነባብራን ንክኸውን እዩ እቲ ሕልሚ ወይ እቲ መደብ ይብል ኣሎ ማለት እዩ። دين الله عز وجل أفواجا من خلال دولة تحمل إيه؟ تحمل الإسلام عن طريق الجهاد في سبيل الله عز وجل. منذ فترة قريبة وليست بالبعيدة ننظر بأن المسلمين فتحوا قبل 400 سنة فقط في ظل الدولة العثمانية. ቅድሚ ነዊሕ እዋን ከይኮነ 400 ዓመት ወይ ቅድሚ 400 ዓመት ወይ ከምኡ እስላም ኣብ ኤውሮጳ መፂኡ ነይሩ እዩ። ሓድሽ ኣይኮነን እስላም ከምዚ ኢሉ ክመፅእ። ቅድሚ 400 ዓመት ኣብቲ ኦቶማን ኢምፓየር ወይ ከዓ ናይ ቱርካውያን ንግስነት ዝነበረ እስላም ብኩሉ ወገን ናብ ኤውሮጳ መፂኡ ነይሩ እዩ ይብል ኣሎ። ንስማዓዮ። فتحوا بولندا. ከምኡ ድማ ንፖላንድ ንኦስትሪያ ተቆፃፂሮም ነይሮም እዮም። النمسا، وأصبحت على أسوار فيينا دولة الإسلام عاصمة النمسا، ورفع فيها الأذان، ودول الاتحاد السوفيتي كانت جميعها تحت ظل الدولة الإسلامية، بلاد القوقاز وما وراءها. حتى سنة 1644 كان المغول المسلمون يحكمون الصين. ከምኡ እውን እቲ ብፖላንድን ኣውስትሪያን ዝነበረ ኣብ ኣውስትሪያ ርእሲ ከተማ ዘላ ቪየና ኣብኡ እስልምና ከም ዝነበረን እዛን ከም ዝተገበረን ይነግር ኣሎ። ስለዚ ከምኡ እውን ንሞንጎልያ ንቻይና ክሳብ ኣብ 1644 ኣቢሉ እስልምና ኣስፋፊሑ ከም ዝነበረ ይዛረብ ኣሎ። في سنة 1526 فتح المسلمون المجر. في 1586 كانت الهند تحكم بالإسلام. إذن يعني هذا بدلل على إيه؟ على أن هذه الأحداث تنبئ أنه بمقدور أمة الإسلام أن تعود كما كانت، وأن يعني تنشر دين الإسلام بإذن الله عز وجل. فإذن القضية بأنه سينشر. So ከምኡ እውን እስልምና ኣብ ሃገር ሃንጋሪ ኣብ 1500 ዝነበረ ግዜ ኣብ ሃንጋሪ ከምኡ ንህንዲ እስልምና ከም ዝነበረ ይነግር ኣሎ። ስለዚ እስልምና ሓድሽ ኣይኮነን ኣብዚ መፅኡ ከምዚ ክንብል ከለና ኣብ ካልኦት ሃገራት ዝነበረ እዩ እናበለ ይዛረብ ኣሎ። ሕጂ ነዚ ብተሪር ዝቃወምዎ ሰባት ኤውሮጳውያን ከም ዘለዉ ክንፈልጥ ክንክእል ኣለና። መብዛሕትኡ ግዜ እቶም ፋር ራይት ዝበሃሉ ወይ ከዓ እቶም ጫፍ የማን ዝኾኑ ከምዚ ዓይነት ክመፁ ከለዉ ኩሉ ግዜ ኣጋኒኖም ነቲ ኤውሮጳዊ ሕብረት ከጥፍእ ከም ዝደሊ ዘሎ፣ ነቲ ሕብረት ኤውሮጳዊ ቫልዩስ ክፀቅጥ ምዃኑ ብምርኣይ ርግፀኛ እየ ኣብዚ ቀረባ እዋን ኣብ ፈረንሳ ሞር እቶም ራይት ፋንዳሜንታሊስት ራይት ዝበሃሉ ናብ ስልጣን ክመፁ እዮም። ምክንያቱ እዚ ዝዓበየ ምክንያት ክቦም እዩ። ካልእ እውን ምናልባት ከይነስተውዕለላ ንኽእል ኢና። እዚ ዝግበር ዘሎ ኣብ ፈረንሳ እንታይ ይግበር ኣሎ? ምናልባት ዘይትርእይዎ ክትኮኑ ትኽእሉ ኢኹም። ኣብ ብርቱዕ ዝኾነ ኣብ ገለገሊኡ ንክትኣምኖ እውን ኣሸጋሪ ዝኾነ እዩ። Let's look into እንታይ ዓይነት ቫንዳሊዝም ይካየድ ከም ዘሎ ኣብቲ ዓዲ ንክንፈልጥ እሞ ክንምለሳ ኢና። እታ ዘረባ ንምንታይ ክጥቀሙላ ከም ዝኽእሉ ከዓ ክንፈልጥ ምንታን። كشي. شغل مليان جوا ناس. እዚ ስርቂ ንኣብነት። كشي. ناس بس لابسين بس دوكو بس يا مان، دوكو بس شغل بتاع خيانة ودقين الكاقول داك يا صاحبي. اقسم بالله. يا اخي انا مستمتع يا اسمك، اشتغلوا يا اولاد الخالات يا. طن طن من الناس يا زول، شايفين المقص ده بيك مليان. So ብሩይ ብዙሕ ትካላት ከም ዝተሰርቀ፣ ንትካላት ንምስራቕ ዝግበር ዘሎ ኣገባባትን ምስቲ ዘጋጠመ ሓደጋ ሓደ ብሓደ ኮኔክት ክትገብሮ ኣይትኽእልን ኢኻ። ካበይ ዝመፀ እዩ እዚ ግን ፅንሕ ኢልና እንታይ ክኸውን ይኽእል እቲ ምኽንያታት ክንሪኦ ኢና። ገለ ካብ ስደተኛታት ሪኣክት ዝገበርዎ ክንርኢ። The country is what's happening in France. The country is being burned by immigrants, the very people that France gave shelter to. And some of them are second generation, first generation. Some of them are born in France. And yet they're doing this to their own motherland. Always knew it was not about her grandchild. It was never about Nahel. It was about እንታይ ይብል ኣሎ? ፈረንሳ ብስደተኛታት፣ ስደተኛታት ክብል ከለኻ ሕጂ ዝመፁ ጥራይ ዘይኮኑሲ second generation, first generation ኣብኡ ዝተወለዱ፣ ወለዶም ኣብኡ ዝነበሩ፣ ስለዚ ንነዊሕ እዋን ዓዶም እያ ፈረንሳ እዮም ነዚ ነገር ዝገብርዎ ዘለዉ። እዚ ነገር እዚ ድማ ጌ ተደጋጋሚ ዝበሃል ዘሎ ምስቲ ዘጋጠመ ሓደጋ ኣይተተሓሕዝዎ ይብሉ ኣለዉ። ኤግዛክትሊ ንሳ ድማ እታ ሲክረት። ነቲ ዘጋጠመ ፀገም ካብቲ ሞትን ሓደጋን ፈልዮም እቲ ዘሎ ኩነታት በይኑ እዮም ኮሜንት ዝገብሩሉ ዘለዉ። መበገሲ እሱ ክኸውን ይኽእል እዩ፣ ግን ኣገይን ብተደጋጋሚ ክሪኦ ከለኹ እቲ ዕላማ ሕጂ ዝካየድ ዘሎ ምስቲ ዘጋጠመ ሞት ርክብ የብሉን ዝብል ኣርጊመንት እናሓየለ መፅእ ኣሎ። ስለዚ ታርጌት ነቲ ሶሳይቲ ኮይንዎ ዘሎ ንሱ እዩ እቲ ፀገም ዝብል ኣርጊመንት እናሓየለ መፅእ ኣሎ። ክንጥንቀቕ ድማ ኣለና፣ ከም ስደተኛታት ተገምጢሉ ክመፀና ምዃኑ ክንፈልጥ ስለ ዘለና። A bunch of people, aimless, who don't have jobs, who mostly live on welfare, coming on the road, looting and robbing, stealing stuff, burning property, arson. No self-respecting human being who holds a steady job will do any of those things. If I'm working for an organization and I have to support a family, do you think I'm going to take leave from my office and tell my boss, "Boss, can you give me 2 days leave? I got to go and burn a couple of cars." That's never going to happen. But that is happening in France, and it is being done mostly by these immigrants. Mostly. I'm not saying all immigrants are involved, but So again, ከም ትሪእዎ ዘለኹም ስኩዌርሊ ናብ ስደተኛታት ዘቕንዐ ቋንቋ ኢና ንርኢ ዘለና። እዚ ዝግበር ዘሎ ብስራሕ ዘይብሎም፣ ክሰርሑ ዘይክእሉ፣ ኣብቲ ሕብረተሰብ ከበርክቱ ብዘይደልዩ ክፋል እዩ ዝግበር ዘሎ። ምክንያቱ ዳርጋ ምሸት ምሸት እዩ ኮይኑ ንሰሙን ከባቢ ቀፂሉ ኣሎ። ስቲል ፈረንሳ ኣብዚ እዋን እዚ ማክሮን ነቲ ሶሻል ሚድያ ጠጠው ስለ ዘበሎ እቲ ሓበሬታ ይወፅእ የለን። እቲ ኩነታት ግን ከም ዝቕፅል ዘሎ እዩ ዝንገር። ስለዚ ኣዚና ተጠንቂቕና ክንሪኦ ከም ዘለና። ኢንፋክት ኣብዚኣ ሓንቲ ሓፃር ሪፖርት ፅንሕ ኢለ ከርእየኩም እየ፣ ይቕፅል ከም ዘሎ ዘርኢ ሓበሬታ ማለት እዩ። Let's listen to really እንታይ እቲ ሲክረት ወይ ሲክረት ዘይኮነስ ውሽጢ ኣቲና እቲ ምኽንያት ነዚ ክገብር ዝኸኣለ እንታይ ኮን ይኸውን ንዝብል እስከ ነዚ ኣናሊሲስ እዚ ንስማዕ። But where did the spark come from? Last week's shooting was certainly the trigger, but the embers were already smoking by then. Why? Because of immigration. And try to understand this beyond the left-right binary. France's demography has changed a lot in the last decades. Today, there are 7 million immigrants in the country. That's around 10% of the population. So take 10 people and one of them will be an immigrant. Now, the concept itself is old in France. People began steadily migrating there by the 1830s. In the 20th century, it was considered the most open country in Europe, open arms, open borders. Many of these migrants came from French colonies, like Algeria, Morocco, and Tunisia. During the World Wars, France needed more manpower, so in came the migrants. But this was a colonial relationship. France was the all-conquering civilizing power. The Arab and African migrants were just labor. It wasn't a relationship of equals. And this attitude is at the root of today's problems. Because France has never apologized for its colonial past. It hasn't accepted war crimes in North Africa, nor has it agreed to pay reparations. So in their mind, there is no problem. They say France is the land of equality, liberty, and fraternity, the temple of civil rights. Surely such a country doesn't have discrimination. Most French leaders believe this. So again, እቲ ኣናሊሲስ ከም ንሪኦ ዘለና ብንጹር ወይ ከዓ ንሳቶም ኣስሚሮም ዘረብሉ ዘለዉ ብሰንኪ ስደተኛታት ስትራተጂ ኣብ ልዕሊ ኢሚግሬሽን፣ ናይ ኢሚግሬሽን ስትራተጂ ዝነበረ ናይቲ ሃገር ንሱ ምዃኑ እዩ ዝነግሩ ዘለዉ። ከባቢ 7 ሚልዮን ዝኾኑ ስደተኛታት ከም ዘለዉ። ሕጂ ስደተኛታት ክብሉ ከለዉ ነቶም ኦሪጂናል ፈረንሳውያን ይቆፅርዎም ድዮም ኣይቆፅርዎም ኣይፈልጥን እየ። ምክንያቱ ኣገይን ኣብኡ እንተኸይድካ ሞር ፈረንሳውያን ዜጋታት ከም ዘለዉ ክንፈልጥ ክንክእል ኣለና። ኣብ ልዕሊኡ እውን ኢሌጋል ኢሚግራንትስ ከዓ ብዙሓት ከም ዘለዉ ኣብቲ ዓዲ። እቲ ዕላማ ካብ ሕጂ ዝመፀ ወይ ከዓ ምስዚ ንሕና ኤርትራውያን ዝመፃናዮ ወይ ገለ ኣይኮነን። ኣማኢት ዓመታት ዝወሰደ ስደት እዩ ዘለዋ እታ ሃገር። እዚ ከዓ ድሕሪ እቲ ካልኣይ ኩናት ዓለም ብዙሕ ሰብ እውን ስለ ተጎዲዎም ዝነበረት ሃገር፣ ብዙሓት ካብዞም ሃገራት ብፍላይ እተን ኖርት ኣፍሪካ ጥቃ ስለ ዝኾነ ብዙሓት ናብኡ ተሰዲዶም ከም ዝመፁ፣ ፈረንሳ ድማ ኣብዚአን ሃገራት እዚኣ፣ ኣብዚኦም ሃገራት እዚኣቶም ብፍላይ ሞሮኮ፣ ኣልጀርያ፣ ቱኒዝያ ብርቱዕ ግፍዒ ኣብቲ ግዜ መግዛእቲ ክትገዝኦም ከላ ብዙሕ ግፍዕን ዕንወትን ከም ዘውረደት፣ ንዑ ድማ ይቕረታ ከም ዘይሓተተትሉን ካሕሳ ከም ዘይከፈለትን እዩ ዝፍለጥ። እቲ ምዝመዛ ናቶም ምናልባት ኣብዞን ሃገራት ናይ ዓረብ ይሓይሽ፣ ኣብተን ሃገራት ናይ ኣፍሪቃ ዝግበር ዘሎ ምዝመዛ ፍልይ ዝበለ እዩ። ሕጂ ንቐጽል፣ እንታይ ክትብል እያ ክንሰምዓ። I'll give an example. In France, it's illegal to conduct census or surveys based on race and religion. Why? Because apparently the society is colorblind. But you see, to solve a problem, you must first acknowledge it. And France isn't doing that. By 1975, around 6% of their population was of foreign origin. They were immigrants. And that share did not change for 25 years. But in the 21st century, there was rapid growth. As I mentioned, the share is now 10%. So there was zero change from 1975 to 2000, and then a 4-point rise in the next 23 years. Where did these people come from? Around 13% of them are of Algerian descent. 12 ኣገይን እቲ ስደት ካብ ኣብ ሰብዓታት ከም ተራእየ ኣብ 1976 ከባቢ 6 ፐርሰንት ህዝቢ ናይ ፈረንሳ እዩ ስደተኛ ነይሩ ትብል ኣላ። ክሳብ 2000 ድማ ከምኡ ኮንስታንት ነይሩ። ካብ 2000 ክሳብ ሕጂ ግን ኣብ 2023 ኣቢሉ ሕጂ ማለት እዩ ከባቢ 10 ፐርሰንት ናይቲ ህዝቢ ስደተኛ ኮይኑ ኣሎ። ንሱ ድማ ከባቢ 7 ሚልዮን ማለት እዩ። ካበይ ዝመፁ እዮም እቶም ዝበዝሑ እቶም ስደተኛታት እንድሕር ኢልና ድማ ሞሮኮ 11.9 ከባቢ 12 ፐርሰንት፣ ኣልጀርያ 13 ፐርሰንት፣ ቱኒዝያ 4.4 ፐርሰንት፣ ቱርኪ 3.8 ፐርሰንት። ስለዚ ብፍላይ እተን ኖርት ኣፍሪካ ብዙሕ ብዝሒ ስደተኛታት ኣብቲ ሃገር ከም ዘለዉ ይሕብረና ማለት እዩ። እንታይ ንማለት እያ ተምፅኦ ዘላ? Let's continue. 12% are from Morocco, 4.4% from Tunisia, and 3.8% from Turkey. So these are all non-white people, most of them Arabic, African, and Muslim. And don't think these people barged in without invites. France needed these migrants. A 2022 report claimed around 400,000 jobs are vacant in the country because there is no one to work. Why do you think Macron increased the retirement age? Because there is a labor shortage. That was one of the reasons. So France needed the foreign labor, which is why millions of people migrated in the last two decades. Plus, you have illegal migration. Not everyone takes the legal route into France. Many sneak in and live as undocumented migrants. There were around 200,000 of them in 2014. Now there are more than 400,000. Most of them live in close-knit communities doing odd jobs. This year, France passed a new immigration law. It's centrist, just like President Macron. It makes legalization of undocumented migrants easier. At the same time, it bolsters deportations at the border. ብሓፈሻ እቲ ትብሎ ዘላ እቲ ስደት ዋላ እኳ ብብዝሒ እንተመፁ ከይተዓደሙ ወይ ከይተፀውዑ ይኮኑ መፂኦም። ቁጠባ ናይ ፈረንሳ ሰብ ኣብቲ ታሕተዋይ ደረጃ ናይ ኢንዱስትሪ ናቶም ሰራሕተኛ ስለ ዝደሊ ዝነበረ ነዚ ሰብ እዚ ከምፅዎ መሪፆም። ስለዚ እቲ ክፉት ማዕፆ ንድልየቶም እዩ እምበር ተገዲዶም ኣይኮኑን ዝገብርዎ ነይሮም። እቲ ሰብ እቲ ድማ ትኽክለኛ ፍራንስ እንታይ እያ ትብል፣ ከምዚ ከለር ብላይንድ ወይ ከዓ ዓሌታውነት የለን ኣብዚ ሕብሪ ኣይንርእን ኢና ዝብል ቋንቋ እዩ ዘለዎም። እቲ ዓሌታውነት ግን ብተደጋጋሚ ዝረአ እዩ። ኢቭን ሓደ ካብቲ መበገሲ ናይዚ ፀገም እዚ እቲ መቕተልቲ ናይቲ ወዲ እቲ ፖሊስ ናይ ፈረንሳ ኣብቲ ሪፎርም ናይ 2017 ዝገበርዎ ንከምዚ ዓይነት ፀገማት ክቐትሉ ከም ዝኽእሉ ወይ ከዓ ክትኩሱ ከም ዝኽእሉ ስልጣን ዝህብ ስለ ዝገበርዎም ነቲ ዝተዋሃበ ነቲ ለውጢ ናይ ሕጊ ድማ ብፍላይ ኣብ ፀለምትን ኣብ ዓረብን ዝያዳ ከም ዘተግብርዎ ዝነበሩን እዩ ዝንገር። ስለዚ መበገሲ ናቱ እሱ ምዃኑ እዚ ድማ ተኣኪቡ ዝፀንሐ ኣብቲ ሃገር እቲ ዕጉብ ዘይኮነ ፅንሕ ኢልና ክንሪኦ ኢና። ንሱ ዘምፅኦ ዘሎ ለውጢ እዩ። ኣብቲ ሕብረተሰብ እውን እዚ ሕጂ ንፈረንሳ ጥራይ ምንቃፍ ዘይኮነ ብፍላይ ኣብዚ ዝካየድ ዘሎ እቲ ክፋል ናይቲ ሕብረተሰብ ዝገብሮ ዘሎ እውን ኣበርክቶ ከም ዘለዎ እዮም ዝገልፁ ዘለዉ። So that's how so many migrants landed up in France. The next step was assimilation, to integrate these migrants into the French society and nation, and that is where they failed. You see, there are two kinds of societies in the world. One where diversity is accepted and promoted, countries like the United States and India. You can lead your life based on your culture. Then there are places where one size fits all, like France. It doesn't matter if you're an African Muslim or an Arab immigrant. You must change your culture to live in France. You must become a so-called Frenchman. Obviously, እቲ ካልኣይ ኣገዳሲ ነጥቢ ትጠቕሶ ዘላ ድማ እንታይ እዩ? ኣብ ዝኾነ ሕብረተሰብ ክልተ መንገድታት ክህሉ ይኽእል እዩ። እቲ ሓደ ዳይቨርሲቲ፣ ነቲ ብዙሕነት ተቐቢልካ ሰብ ከም ባህሉን ልምዱን ከም ኩነታቱን ክነብር ይኽእል። እቲ ካልእ ድማ እዚ ሕጂ ኣብ በዓል ኣሜሪካ ንሪኦ ማለት እዩ። ነፍሲ ወከፍ ከከም ዝመስሎ ክነብር ይኽእል ማለት እዩ። እቲ ካልእ መንገዲ ድማ ኣብ ፈረንሳ ትኽተሎ ዝነበረት ወይ ከዓ ኣሲሚሌሽን፣ እቲ ሰብ ተጨፍሊቑ ልክዕ ከምቲ ዓዲ፣ ከምቲ ባህሊ፣ ከምቲ ኣካይዳ ናይቲ ዓዲ ክኸይድ ጸቕጢ ክትገብረሉ ከለኻ፣ ነዚ ድማ ኩሉ ሰብ ከይቅበሎ ይኽእል እዩ። ነቲ ናይ ፈረንሳ ክርስትያናውን ሊበራል ኣካይዳን ዘይቅበልዎ ብዙሓት ሕብረተሰባት ስለ ዘለዉ፣ እዚ ድማ ፍልልይ ኣብ መንጎ እቲ ሕብረተሰብ ክፈጥር ስለ ዝኽእል። Not everyone is interested. And this has led to continued alienation of immigrants. It has created a divide. Other European countries have fared better, relatively better. Germany, for instance, has around 24% immigrant population. Yet their integration has gone relatively well. So that's one part of the problem. The immigrants are not integrated in the society. The other part is the growing fear among the white French population. Many of them are living in insecurity. What if they become a minority in their own country? What if France becomes a Muslim country? These fears are widespread, and they reflect in the rise of France's far-right parties. These people are fiercely anti-immigration, and their fears often combine with racism, sometimes very publicly. Let me show you a headline. In 2020, So እቲ ካልእ ክፋል ንኣብነት እቲ ናይ ፈረንሳ ዝተኸተለቶ ናይ ኢንቴግሬሽን ጽቡቕ ኣይሰርሐን። በንጻሩ ጀርመን ልዕሊያ ክፋል ናይ ስደተኛታት ከለዋ ከባቢ ልዕሊ 20 ፐርሰንት ናይቲ ህዝቦም ስደተኛ ከሎ ዝሓሸ ኢንቴግሬሽን ስለ ዘለዎ እቲ ህዝቢ ብሰላም ይነብር። ካብኦም ንላዕሊ ድማ ምናልባት ስዊስ እውን ክንርኢ ንኽእል ኢና። ነቲ ሰብ ህይወቱ ክመርሕ ከም ዝኽእል ዋላ ምስቲ ህዝቢ እንተዘይተሓዋወስካ ህይወትካ ስታንዳርድ ናትካ ንክትሕሉ ከም ትኽእል ገይሮም ስለ ዝገበርዎ እዚ ዓይነት ጸገማት ክረአ ብዙሕ ኣይረአን እዩ። ኢንፋክት እዚ ናይ ፈረንሳ ኣብ ስዊስን ኣብ ቤልጁምን ኣብ ካልኦት ሃገራትን እውን ተራእዩ እዩ። እንታይ ንምባል እዩ ግን ብሓፈሻ እቲ ኣካይዳ እቲ ምርጫ ፈረንሳ ዝወሰደቶ ነቲ ህዝቢ ፈረንሳ፣ ብፍላይ ነቲ ኔቲቭ ቀንዲ ህዝቢ ፈረንሳ ፍርሂ ኣብ ልዕሊ ስደተኛታትን ስግኣት ከም ዝህልዎም ብምግባር ብዙሓት ፖለቲከኛታት ናብቲ ቀንዲ የማን ዝደፍኡን ብግልፂ ድማ ዓሌታዊ ቋንቋ ዝጥቀሙን እናተቆልቆሉ መፂኦም። ከም ኣብነት ንኣብነት ንርኣዮ ኣብዚ ቀረባ እዋን ዝተረኣየ ፍሉይ ዓሌታውነት ናቶም። 22 top doctors, French doctors, had a brainwave. Why not test the Wuhan virus vaccine in Africa? As if the continent is a testing lab. It tells you ኣብ 2022 እንታይ ዝብል ገለ ክልተ ደኳትር ፈረንሳውያን ዝበልዎ እቲ ናይ ቫይረስ ናይ ኮቪድ ቫይረስ ወይ ከዓ ውሃን ቫይረስ ዝበሃል ንዕዑስ ስለምንታይ ኣብ ኣፍሪቃውያን ዘይንፍትኖ? ምክንያቱ ኣፍሪቃውያን ሰብ ስለ ዘይኮኑ ዝዓይነቱ ቋንቋ ማለት እዩ። ወይ ከዓ ንሳቶም ተሞቱ ፀገም የብሉን ዝመሰለ ብዙሕ ባክላሽ ወይ ከዓ ብዙሕ ግብረ መልሲ ፈጢሩ ዝነበረ እዩ እዚ። How ingrained racism is. And this attitude reflects in French policing. Black and Arab people are 20 times more likely to be stopped by cops, 20 times more than white people. In the last 3 years, there have been 21 fatal police shootings. Most of the victims were black or Arab. What does that tell you? Systemic racism exists in France, but it is unacknowledged and hence festering. The immigrant population often lives in ghettos. Their unemployment rate is 12% compared to the national average of 7%. So ብሓፈሻ እቲ ፈረንሳ ክትክተሎ ዝፀንሐት ብፖሊሳ፣ ብቁጠባኣ፣ ከምኡ እውን ኣብቲ ኢኮኖሚ ተሳታፍነት፣ ንኣብነት ስራሕ ኣልቦነት ወይ ከዓ ሽቕለት ኣልቦነት እቲ ዝበዝሐ እቲ ስደተኛ እዩ። ካብቶም ደቂ ዓዲ ዋላ እንተተማሃሩ እውን እቲ ዘድሊ ዕድላት ከም ዘይረኽቡ እዩ ዝንገር። ገለገለ ኤውሮፓውያን ከም ፈረንሳ ዘይኮኑ ክምልሱ ከለዉ ነዚ ሕቶ ናይ ስደተኛታት ብፍሉይ ንምንታይ ንዓና ዝምልከተና ንዝብል ሓደ ዲፕሎማት ናይ ፖላንድ ክምልሶ ከሎ ክንርኢ ኢና። እዚኣ ድማ ንብዙሓት ዘገረመት መልሲ እያ ነይራ። Migration crisis, it's a global thing. Europe is not responsible for what is happening in Syria. Poland is not responsible for what is happening in Iraq, in Syria, in other places. We never had any colonies. So if this problem is a global problem, where is Saudi Arabia? Where is Qatar? Where are the other Arab countries, rich Arab countries, which So እዚ ናይ ኢሚግሬሽን ክራይሲስ እዚኣ ናይ ሕጂ ንሕጂ እዋን ኣይኮነን ተዛሪብዋ፣ ግን እቲ ዘረባ እዚ ኢሚግሬሽን ካብ ሱርያ ካብ ካልእ ዝመፅእ ዘሎ ናይ ዓለም ፀገም እንድሕር ኮይኑ ስለምንታይ ንኤውሮጳ ጥራይ ብፍሉይ ዝምልከተና? ኦፍኮርስ ኤውሮጳ ኣበርክቶ ናቶም ኣብቲ ፀገማት ላዕሊ እዩ፣ ግን ኣበርክቶ ኣለዎም እዩ። ፀገም ናት ንሕና ዝፈጠርና ኣይኮነን። ፖላንድ ምናልባት ኣይፈጠረትን ክትከውን ትኽእል እያ። ኤውሮጳ ግን ብመንገዲ ኔቶ ኣበርክቶ ኣለዎ እዩ ኣብቲ ኩነታት። ልዕሊኦም ግን ኣሜሪካ ኣለዋ ዝያዳ ፅልዋ። ስለዚ እዚ ፀገም እዚ ናይ ምሉእ ዓለም ፀገም እንድሕር ኮይኑ ንኩልና ብማዕረ ዘይምልከተና፣ ንኣብነት ሃብታማት ሃገራት ናይ ዓረብ ከም በዓል ቀጠር፣ ከም በዓል ስዑድያ፣ ከም በዓል ኢማራት ኣበይ ኣለዎ ተሳትፎ ናተን እናበለ ይዛረብ ኣሎ። ብፍላይ ኢሚግራንትስ ልዕሊ ዓቕሞም ኣብ ዝነበረሉ ግዜ ክዛረብ ከሎ እዩ ንስዑድያ ኣመልኪቱ ዝተዛረበ ንስማዕ። Which should help. They can help. Mecca is a great example. 100,000 tents used only once a year during the pilgrimage. 4 million people can take this shelter and live there for a year. They're empty. Nice, nice, beautiful tents, air-conditioned tents. They are empty. እንታይ ይብል ኣሎ? ከምኡ ንኣብነት ስዑድያ እንተወሲድና ኣብቲ ግዜ መካ ዝጥቀምሉ ከባቢ ኣሽሓት ቴንዳታት ኤር ኮንዲሽን ዘለዎ ኣሎ። ስለምንታይ ስደተኛታት ወሲዶም ሓንቲ ግዜ ኣብ ዓመት ወይ ከዓ ሓንቲ ሰሙን ኣብ ዓመት ካብ ዝጥቀምሉ ኣብዚ እዋን እዚ ሰብ ክሕግዝሉ ዘይፍትኑ? ስለምንታይ እተን ሃገራት ዓረብ ወይ ከዓ ሃገራት ናይ እስላም ነቶም ኣስላም ስደተኛታት ክሕግዙ ዘይክእሉ ብምባል ዝተዛረበ እዩ ነይሩ። ሎጂካል እዩ፣ ሓቂ ሓይሽ ተሳትፎ ክህልወን ይግባእ ነይሩ። ከምቲ ዝድለ ከምቲ ንኤውሮፓውያን ዝኾነ ኣይኮነን። ኦፍኮርስ እዚ ነፍሱ ዝኸኣለ ፖለቲካ እዩ። ሓንቲ ብዚኣ ኣብ ሚድያ ቀሪባ ዝተዛረበቶ ኣገዳስነት ዘለዎ ኮይና ተሰሚዓትኒ፣ ብኣ ጌርና እውን ክንውድእ ንኽእል ኢና። All over Europe, there is a problem of segregation of these communities that sometimes result in violence. But instead of looking at violent acts, we need to ask ourselves, why are these young people feeling so isolated that they need to outward that through violence? They live in environments where they are secluded, there's bad transport in those areas, they don't have much going on, so of course they will explode at some point. So again እዚኣ ኸ እንታይ ትብል ኣላ? እቲ ኩነታት ኩሉ ግዜ ምስ ኣጋጠመ ስለምንታይ ከም ዘጋጢሙ፣ ስለምንታይ ከምዚ ኮይኑ ካብ ንብል፣ እዚኦም ስደተኛታት እዚኣቶም ስለምንታይ ከምኡ ኮይኖም፣ እንታይ ዓይነት ህይወት ኣለዎም፣ ስለምንታይ እቲ ምርጫ ነዚ ክመርፅዎ ክኢሎም ዝብል ቋንቋ ተጠቂምና ንዕኡ ኣተኪርና እንተሰራሕና ዝሓሸ እዩ። ሪስክ ክራይሲስ ምስ መፀ ንስደተኛታት ኢድካ እናወጣወጥካ ምዝራብ ለውጢ ከምፅእ ኣይክእልን እዩ። ምክንያቱ ክፋል ናይዞም ህዝቢ ፈረንሳውያን እዮም። ስለዚ እታ ሃገር ዓቢ ሪፎርም ክትገብር ክትክእል ኣለዋ። ተፈላሊኻ ክቕፀል ኣይክእልን እዩ። እቶም እቶም ስደተኛታት ደቂ ዓዲ ኮይኖም እዮም፣ ከውፅዎም ኣይክእሉን እዮም። ስለዚ ኣብቲ ሲስተም ኢንተግሬት ገይሮም ድዮም ነቲ ዝግባእ ክግበር ይግባእ ዝብል ቋንቋ ኣሎ። ብሓፈሻ ኣብዚኣ ነጥቢ እዚኣ ኣነ ሓንቲ ክብላ ዝደሊ፣ ከም ስደተኛታት ተጠዋውዩ ኣብ ርእስና ክመፅእ ምዃኑ እዚ ኩነታት ክንጥንቀቕ ክንክእል ኣለና። ኣብ ፈረንሳ ዘጋጥም ዘሎ ብተደጋጋሚ የጋጥም ስለ ዘሎ ተጠዋውዩ ኣብ ስደተኛታት ክመፅእ ከም ዝኽእል ፈሊጥና ኣካይዳና ኩሉ መንገድና ከነስተኻኽል ይግባእ። ምኽንያቱ ኣብ መወዳእታ ሓሰኻ ደንበ ኣብ ዝለምለመሉ ስለ ዝኾነ ንመን ከርክቡ ክእሉ፣ ነቶም ከርክብሎም ንዝኽእሉ ጥራይ ከርክቡ ከም ዝኽእሉ ከነስተውዕል ክንክእል ኣለና። እዚ ድማ ንኹልና ከም መተሓሳሰቢ ክኾነና ኢለ እየ ዝብሎ ዘለኹ። ኣይ ሆፕ ክትጥቀምሉ እናበልኩ ክሰናበት እየ። ኣብ ከምዚ ዓይነት ኣርእስቲ ትደልዩ ተኮይንኩም ወይ ናትኩም ተመክሮን ርእይቶን ኣብ ኮሜንት ግደፉለይ እናበልኩ ክሰናበተኩም እየ። ጸጽብቑ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤሮጳን ንኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። ቻው።